ሰላም ከመይ ተምስዩ ክቡራት ተኸታተልቲ መደብና ቻነልና ፍናን ኣብ ኢንፎቴክ ብዝተፈላለየ ምኽንያታት ናባኹም እተቕርቦ ዝነበረት ዕለታዊ ዜናታት ተቋሪፁ ድሕሪ ምፅናሕ ካብሎም መዓልቲ ጀሚሩ ናብ ንቡር ናይ ውሽጢ ሃገርን ናይ ወፃእን ዜናታትና ተመሊስና ከም ዘለና ክንሕብረኩም ንፈቱ። ናብ ናይ ሎሚ ዜናታትና ምስ ንሰግር ብዛዕባ ምዕፃው ኤምባሲ ኤርትራ ኣብ ሱዳን ጣሊባን ኣኽረርቲ ኣባላቱ ኣገዳሲ ቦታ መንግስቲ ከም ዝሃቦምን ክታበት ኮቪድ ኣብ መንጎ ምብራቕን ምዕራብን ኤሮጳ ፍልሊ ምህላው ከም ዝተነፀረን መራሒት ሃገረ ጀርመን ኣንገላ መርከል ጀርመናውያን ንዓቀባዊ ፓርቲ ክመርፁ ከም ዝፀውዐትን ላዕለዋይ ቤት ፍርዲ ሜክሲኮ ምንፃል ጥንሲ ሕጋዊ ክኸውን ምፍቃዱን ኣብ ቤት ማእሰርቲ ኢንዶኔዝያ ብዝተፈጥረ ሓደጋ ባርዕ ብውሕዱ 41 እሱራት ከም ዝሞቱ ዝገልፅን ካልእን ዜናታት ሒዘልኩም መፅእ ኣለኹ። ናብ ዝርዝራቶም ኣብ ሱዳን ዘሎ ኤምባሲ ኤርትራ ምስ ኤምባሲ ኢትዮጵያ ሓቢሩ ኣብ ስለያዊ መገዲ ኣንጻር ሃገረይ ይሰርሕ ኣሎ ብምባል ሱዳን ክሳ ንኤምባሲ ኤርትራ ኣብ ካርቱም ክዓፅዎ ከም እትኽእል ናብቲ ቤት ፅሕፈት ደብዳቤ ከም ሰደደ ተገሊፆም ምንጭታተይ ሓቢሮም ንብምባል ነዚ ዜና እዚ ናብ ኣየር ዝውዕለቶ ኤረና ናብ ኤምባሲ ኢትዮጵያ እውን ተመሳሳሊ ደብዳቤ ተሰዲዱ ክኸውን ከም ዝኽእል ኣሚታላ። ኣብ ኣስመራ ዘሎ ጉጅለ ብዛዕባ ዝበሃል ዘሎ ናይ ሱዳን መጠንቀቕቲ ሓዘል ደብዳበ ክሳብ ሕጂ ዝኾነ ዝበሎ የለን። ሱዳን ድሕርቲ ብሰፊሕ ሕርሻዊ ቦታታት ኣልፋሽጋ ምስ ኢትዮጵያ ዝኣተወቶ ግጭት ስርዓት ህግደፍ ኣብ ጎን ኣብ ተሰሊፉ ትርኢ ስለ ዝነበረት ከምዚ ዓይነት ክስታት ኣብ ልዕሊ ኤርትራ ተደጋጋሚ ከተዝንብ ጸኒሐ። ኣብ ካልእ ምስ ኢትዮጵያን ሱዳንን ዝተሓሓዝ ዜና ሱዳን ነትብ ኢትዮጵያ ዝቐረበ ንሓይልታት ቲዲኤፍ ትድግፋ ኣላ ዝብል ክሲ ናይ ኢትዮጵያ ኣሉታዊ ምላሽ ይባትሎም። ሱዳን ኣብ ግዳይ ካልእ ሃገር ኢዳ ከም ዘይትእቱን መርገፂያ ሕጂ እውን ኣብ ቦትኡ ከም ዘላን ገሊፃ ዘላ። እቲ ዝወፀ መግለፂ ከም ዘነፅሮ መንግስቲ ኢትዮጵያ ዝኾነ ውሽጣዊ ፀገማት ከጋጥሞ ከሎ ንፖለቲካዊ ሃልኪ ንሱዳን ኣብ ምጥቃን ከም ዝጓየ እዩ። ሱዳን መንግስቲ ኢትዮጵያ ኣዚ ሕጂ ዘሎ ህሉ ኩነታት ቀልውላዊ መርኣያቲ ዘይስልጡን ምሕደራ ናይ ስርዓት ኣብዪ ኣሕመድ ምዃና ገሊፃ ዘላ። ካልእ ሚኒስትሪ ጉዳያት ወፃኢ ሱዳን ብወገኑ መንግስቲ ኢትዮጵያ ንሃገሩ ምውንጃል ኣቋሪፁ ተፈጢሩ ዘሎ ዶባዊ ምስሓሓብ ሰላማዊ ምዕራፍ ዝረኽበሉ ፍታሕ ከናዲ ፀዊዕሎም። ሱዳን ምስቲ ኣብ ሩባ ተከዘ ዝተረኸበ ሬሳታት ብዝተሓሓዝ ንኣምባሳደር ኢትዮጵያ ኣብ ካርቱም ብምፅዋዕ ከም ዘዘራረበት ተገሊፆም። ሰበስልጣን ጉዳያት ወፃኢ ሱዳን እቲ ቅድሚ ሓያሎ ሳምንታት ዝተረኸበ 29 ሬሳታት ናይ ተወላዶ ትግራይ ምዃኖም ኣምባሳደሮም ከም ዝገለፅሉ ኣገልግሎት ዜና ሮይተርስ ፀብፂሞም። እቶም ኣእዳዎም ድሕሪ ዝተኣስረ ሬሳታት ኣብቲ ናይ ሱዳን ዝፈስስ ክፋል ፈለግ ተከዘ ምርካቦም ዝዝከር እዩ። ኣብቲ እዋንቲ ፖሊስ ሱዳን ካብቲ ኣብቲ ሃገር ሰቲት ተባሂሉ ዝፍለጥ ወሓዚ ሩባ ተከዘ ሬሳታት ከም ዘውፀ ገሊፁ ነይሩ እዩ። እቲ ዝተረኽበ ሬሳታት ኣብ ወርሒ ነሓሰ ፈለማ ወርሒ ሓምለን ከም ዝተረኽበን ነቲ ኣምባሳደር ከም ዝሓበሮ ሚኒስትሪ ጉዳያት ወፃእ ሱዳን ኣብ ዘውፅኦ መግለፂ ሓቢሩሎም። እቲ ሬሳታት በቶም ኣብ ወደል ሓለው ዘለዉ ስደተኛታት ይክልለ ተኻኢሉ። መንግስቲ ኢትዮጵያ ብዛዕባ እዚ ጉዳይ ዝሃቦ ወግዓዊ መግለፂ እኳ እንተዘየለ እቲ ሬሳታት ቅድሚ ምርካቡ ግን ንፕሮፓጋንዳ ህወሓት ናይ ሓሶት ምስልታት ዝተሰንዐ ስእልታት ብምጥቃም ኣብ ሕሞራ ጨፍጫፍ ተፈፂሙ ዝብል ወፍሪ ደጊሞም የለዓዕሉ ኣለዉ ክብል እዩ ኣብ ትዊተር ነዚ ሬሳታት ዝነፂግዎ ነይሩ። እቲ ኣብ ከባቢ ዶብ ሱዳን እትርከብ ከተማ ሕሞራ ኣብ ፈለማ ኩናት ትግራይ ኣብ ትሕቲ ምቁፃር ሓይልታት ፈደራል ፍሉይ ሓይልታት ምልሻ ኣምሓራን ምእታዋ ዝከር እዩ። ነበርቲ ናይትን ሕሞራ ዘጠቓልል ዞባ ምዕራብ ትግራይ ሓይልታት መንግስቲ ኢትዮጵያን ክልል ኣምሓራ ኣብ ልዕሊኦም ዝተፈላለየ ዓመፃትን ምጋዝ ሰብዊ መሰላትን ከም ዝፈፀሙ እዮም ዝኸሱም። ሰመዝ ኣምሓራ ነዚ ክስ እዚ ዋላ እኳ እንተነፀግዎ እዚ ሬሳታት እዚ ግን ገለ ጥርጣራታት ዘሕድር እዩ። ኣብ ኣህግራውያን ዜናታት ምስ ንሰግር ፖፕ ፍራንሲስ 15,000 ጀላተ ናብ እሱራት ከም ዝለኣኹ ተገሊፆም። ሊቀ ጳጳስ ካቶሊካዊት ቤተ ክርስትያን ቫቲካን ፖፕ ፍራንሲስ ኣብ ጥልያን ተኸሲቱ ዘሎ ሓደ ካብ ዝወዓዩ ኩነታት ኣየር ክፅገሙ ዝኽእሉ ናይ ሕጊ እሱራት መጠናዊ እፎይታ ንምሃብ ብምባልዮም 15,000 ጀላተ ወይ ኣይስክሪም ናብ ቤት ማእሰርቲ ምልኣኾም ዘጋርድያን ገሊፃ ዘላ። እዞም ጳጳስ ዝተወፈየ ጀላቶ ናብ ኣብያተ ማእሰርቲ ሬጂና ኮሊን ረሚብያን ተላኢኹ ዘሎም።
ብፅሕፈት ቫቲካን ኣብዚ ሰሙን እዚ ኣባላቱ ዕረፍቲ ከም ዝወስዱን ኣብ ክንድኡ ምፅናዕ ሱራት ምሕጋዝ ፅጉማት ዝኣመሰሉ ሰናይ ተግባራት ክገብሩ ክሕልፍዎ ምዃኖም ገሊፆም ኣለዉ። ብዘይ ካዚ ናይ ጀላቶ ልግሲ ቫቲካን ንገለ ግና መሓደራት ናብ ገማገም ባሕሪ ብምውሳድ ከም ዘዘናግዕዎምን ንምሸቱ ከም ዘድርዎምን ክፍለጥ ተኻኢሉሎም። ንድኻታትን ግና መሓደራትን ናይ ከተማ ሮማ እውን ነፃ ናይ ኮቪድ መርመራ ክታበት ይልግሱ ከም ዘለዉ ዋሃበ ቓል ቫቲካን ወሲኸ የረደን። ኣብ ሃገራት ባልካን ብፍላይ ድማ ሃገራት ኤሮጳ ኣብዝሓለፈ 3 ዓመታት ጥራይ ብከላ ኣየር ብዘሰዓቡ ሕማማት ልዕሊ 20,000 ሰባት ምማቶም ተገሊፆም። እቲ ፀብጻብ ከም ዘነፅሮም ኣብዚ ከባቢ ተተኺሎም ዘለዉ ካምፓኒታት ከሰል ጠንቅናይ ዝተርእዮ ምዃኖም ክኢላታት ከባቢ የረዶም። ብመሰረት እቲ ፀብጻብ ሃገራት ቦዝንያ፣ ኮሶቮ፣ ስሎቬንያ፣ መቄዶንያ፣ ሞንተኔግሮን በዚ ሓደጋዚ ዝያዳ ተሃስየን ዘለዋ ሃገራት ምዃነን እዩ ዝንገር ዘሎም። ብሰንኪ ብከል ኣየር ዝኽሰት ሕማማት ስርዓት ምስትንፋስ ብደረጃ ዓለም ካብቶም ኣብ ቅድሚ ዝስርዑ ቀተልቲ ሕማማት ኮይኑ ምህላው ውድብ ጥዕና ዓለም የረድም። ነዚ ፀገማት ንምፍዋስ ዝኾነ ዝጥቀስ ስጉምታት ይወስድ ከም ዘየለ ዝጠቐሱ ክኢላታት ከባቢ ብብከል ኣየር ዝስዕብ መጠን ሞት ኣብ ቀረባ ዓመታት ብተዓፃፃፊ ክውስኽ ምዃኑ እዮም ዘጠንቅቑም። ኣብ ቤት ማእሰርቲ ኢንዶኔዝያ ብዝተፈጥረ ሓደጋ ባርዕ ብውሕዱ 41 እሱራት ሞይቶም። ኣብ ኣብያተ ማእሰርታት ብዘሎ ፅቕጥቅጥ ቀጻሊ ትውቀስ ሃገር ኢንዶኔዝያ ኣብ ርእሰ ከተማት ሃገር ዝኾነት ጃካርታ 25 ኪሎ ሜትር ጥራይ ርሒቖም ዝርከብ ቤት ማእሰርቲ ብዝተፈጥረ ሓደጋ ባርዕ 41 ሰባት ከም ዝሞቱን ካልኦት 8 ብፅኑዕ ከም ዝቆሰሉን ውሃቢ ቓል ምክታል መኣረሚ ማእከላት ኢንዶኔዝያ ገሊፆም። ጠንቅናይዚ ኣጋጢሙ ዝበሃል ዘሎ ባርዕ ወላ እኳ ይምርምር እንታለወ ኣብ መስመራት ኤሌክትሪክ ትቤት ማእሰርቲ ብዝተፈጥረ ፀገም ተኸሲቱ ክኾን ከም ዝኽእል እዚ ውሃቢ ቓል ጠርጣርኡ ገሊጹሎም። እዞም ኣብዚ ባርዕ ዝተቐትሉን ዝቆሰሉን ኩሎም እሱራት ምዃኖም ውን ክፍለጥ ተኻኢሉሎም። እዞም እሱራት ኣብቲ ዝተዓፅዎ ክፍሎም መውፅእ ሲኖም ብትክን ቃፀሎን ምማቶም ውን ካልእ እቲ ዝሐዝን ኣጋጣሚ እዩ። ካብዞም ግዳያት ሓደ ዕሉል ግብረ ሽበራውን ካልእ ብቕትለት ዝተኸሰም ኮይኖም ካልኦት ዳርጓ ኩሎም ምስ ምስግጋር ዕፀፋር ዝተሓሓዝ ገበናት ገይሮም ዝተቐየዱ እዮም። ብዘይካዚ ሓደ ደቡብ ኣፍሪቃውን ሓደ ፖርቱጋላውን ወፃእተኛታቶን ካብቶም ግዳያት እዚ ሓደጋ እዮም። እዚ ብ 972 ዝተሃንፀ ታንገራን ተባሂሉ ዝፍለጥ ቤት ማእሰርቲ ዓቕሙ 900 እሱራት ጥራይ ክሕዝ እኳ እንተኾነ ኣብዚ ግዜ እዚ 227 እሱራት ብምሓዝ ልዕሊ ዕፅፊ ካብ ዓቕሚ ሒዙ ከም ዘለዮም ተጣበቕቲ ሰብኣዊ መሰላት ተሃገር ዝኸሱም። ላዕለዋይ ቤት ፍርዲ ሃገረ ሜክሲኮ ምንፃል ጥንሲ ሕጋዊ ክኸውን ኣፍቂዶም። ላዕለዋይ ቤት ፍርዲ ሃገረ ሜክሲኮ ትማልብ ዘመሓላለፉ ውሳነም ምንፃል ጥንሲ ብሕጊ ዘይሕትት መስርሕ ክኾን ድሕሪ ምፍቃዶም ኣብታ 130 ሚልዮን ህዝቢ ዘለዋ ሃገር ዝተፈራረቐ ስምዒት ፈጢሩሎም። ውሳነ እዚ ቤት ፍርዲ ነቲ ብገለ ንመሰላት ደቂ ኣንስትዮ ዝጣበቓ ጉጅለታት ንዓመታት ክግበር ዝፀንሐ ዝተፈላለየ ሰለማዊ ሰልፍን ፀቕጥን ምዕራባውያን ስዒቡ ዝመፀ ምዃኑ እዩ ዝግለጽ። ተጣበቕቲ ደቂ ኣንስትዮ ዝኾና ጉጅለታት በዚ ውሳነ ሓጎሰን ብምግላጽ ኣብ ጎደናታት ክወፃን ከለዋ ዓቃባውያን ፖለቲከኛታት ከምኡውን ቤተ ክርስትያን ካቶሊክ ሜክሲኮም ተሪ ተቃውሞ ውፅያላ። በዚ ውሳነ መሰረት ምንፃል ጥንሲ ፍቑድ ክኾን ጥራይ ዘይኮነ ጥንሲ ብምንፃልን ተኸሲሰን ዝፀንሓ ደቂ ኣንስትዮን ፋይለን ክዕፀ እዩ። ብላዕለዋይ ቤት ፍርዲ ሃገረ ሜክሲኮ ዝሓለፈ ድንጋገ ኣብ ሜክሲኮ ጥራይ ዘይኮነ ኣብ መላእ ኣህጉር ላቲን ኣሜሪካ ዓብ ምንቕናቅ ክፈጥር ከም ዝኽእል ምዝዞባዚ ቅርበት ዘለዎም ፖለቲካውያን ተንተንቲ ይገልፁ። መራሒት ሃገረ ጀርመን ኣንገላ መርከል ጀርመናውያን ንዓቀባዊ ፓርቲ ክመርፅ ፀዊዓ። ኣንጻር እቲ ንሳ ትመርሖ ፖለቲካዊ ፓርቲ ንምርጫ ክወዳደር ዝዳለ ዘሎ ክርስትያን ዲሞክራት ፓርቲ ውሕዳት ሰዓብቲ ክረክብ ክትዕዘብ ዝፀናሐት መራሒት ጀርመን ኣንገላ መርከል ኣብዚ ናይ ጎስጓስ ግዜ ኣብ ዘቕረበቶ ናይ መወዳእታ ንፓርላማ ጀርመን ክኾን ከም ዝኽእል ዝተገልፀ መግለፂ እያ ነቲ ኣባል ዓቃባዊ ክርስትያን ዲሞክራት ፓርቲ ዝኾነ ኣርሚን ላሸት ክመርፁ ንጀርመናውያን ብምምሕፃም እቲ ሕፁይ ካብቲ ፀጋማዊ ዝኾነ ሶሻል ዲሞክራት ፓርቲን ላዕሊ ንጀርመን ምዕባለን ምርግጋእን ቁጠባዊ ዕቤትን ከረጋግፀላ ምዃኑ እምነት ከም ዘለዋ ገሊፃ።
ብዘይካዚ ኣንገላ መርከል ነቲ ምክትላ ዝኾነ ናይ ብሓቂ ተካያ ምዃኑ ዝምድርን ኣባል ሶሻል ዲሞክራት ዝኾነ ኦላፍ ሾልስ ዝኾነ ደገፍ ከም ዘይትህቦ ብምግላፅ ዝኾነ ምስኡ ዘተሓስ ከም ዘይብላ ገሊጻ ኣላ ካብ ወርሒ ንሓሰት ሒዙ ፖለቲካዊ ውድብ ክርስትያን ዲሞክራት ተቐባልነት ክጐድል ምፅንሖን ነዚ ፓርቲ ወኪሉ ዝወዳደር ላሸት እውን ዝንኡ ኣብ መንጎ ጀርመናውያን ና ጐደለ ይኸይድ ከም ዘሎ እዩ ዝንገር ክታበት ኮቪድ-19 ኣብ መንጎ ምብራቕን ምዕራብን ኤሮጳ ፍልሊ ምህላው ነፂኑ ክሳብ ሕጂ ልዕሊ 70 ኤሮጳውያን ልዕሊ ዕድመ ተኸቲቦም ከም ዘለዎ ዝፍለጥ ኮይኑ ብተዛማዲ ድኻታት ዝኾነ ሃገራት ምብራቕን ማእከላይ ኤሮጳን ግና ግና ኣብ ክታበት ድሕሪ ምህላውን ዝተኻየደ መፅናዕቲ ነፂኑ ሃገራት ምብራቕ ኤሮጳ ቡልጋርያን ሮማንያን ትሕቲ ሓደ ሲሶ ካብ ህዝበን ጥራይ ክኸትባን ከለዋ ቤልጅምን ዴንማርክን ከምኡውን ፖርቱጋል በንፃሩ ልዕሊ 80 ሚእታዊት ካብ ህዝበን ከቲበን ኣለዋ ቼክ ሪፐብሊክ ሃንጋርን ፖላንድን ዝርከበን ሃገራት ምብራቅ ኤሮጳውን እቲ ዝበዝሐ መጠን ሞት ኮሮና ቫይረስ ዝምዝገበለን ዘሎየን ሰመት ዝጥዕና ኤሮጳ ከም ዝገልፅዎ ዘለዉ ኣብዘን ሃገራት ዋሕደ ክታበት ተወጊዱ እኳ እንተኾነ ዝንቡዕ ናይ ሓሶት ሓበሬታታት ኣብ ልዕሊ ሰበስልጣን እምነት ዘይምህላው ጥቕሚ ክታበት ዘይምርዳእን እቲ ጠንቂ ዋሕደ ክታበት ኣብ ምብራቃውያንን ማእከላይ ኤሮጳን ምዃኑ ይግለጥ ውድብ ጥዕና ዓለም ካብዚ ዞባ ዘሎ ካይዳ ቐፂሉ ክሳብ ተሓሳስ ተወሰኽቲ 4 ሚልዮን ሰባት ክመቱ ተኽእሎ ከም ዘሎ እዩ ዘጠንቀቕ ውጅለ ጣሊባን ኣኽረርቲ ኣባላቱ ኣገደሲ ቦታታት መንግስቲ ሂቦም ጣሊባን ትማሊ ሰሉስ ግዜያዊ መንግስቲ ከም ዝመሰረተ ብምግላፅ ንብዙሓት እሙናት ናይቲ ኣብቲ ሰዓታት ዝነበረ ምንቅስቓሳትን ደቆምን ዝኾኑ ኣኽረርቲ ኣባላት ኣገዳሲ ቦታታት መንግስቲ ብምሃብ ኣብ መምስራት ሓድሽ መንግስቲ እስላማዊት ኢማራት ኣፍጋኒስታን ሓደ ስጉም ተካይዶም ጣሊባን ካብቲ ቅድሚ ሕጂ ዝነበረ ካይድኡ ፍልይ ዝበለን ዝማዕበለን ኣካይዳ ዝኽተል መንግስቲ ክኽተል ምዃኑ ክገልፅ ድሕሪ ምፅናሕ እዮም ካብቶም ቅድሚ ሕጂ ኣብ መንግስቲ ጣሊባን ቅድሚ ነዊሕ ዓመታት ኣብ ተመሳሳሊ ቦታ ዝሰርሑ ዝነበሩ ሰበስልጣንን መስረትን እቲ ምንቅስቓስ ሸይምዎም ዘሎም እዚ ድማ እቲ ኣኽራርን ሓደገኛን ኣካይዳ ዝኽተል መንግስቲ ጣሊባን ኣካይዱ ክቕይር ከም ዘይኮነ ዘረጋግፅ ምዃኑ እዮም ተንተንቲ ፖለቲካ ዝኸባቢ ዘረድኦም እዞም ስልጣን ሒዞም ዘለዉ ኣባላት ጣሊባን መብዛሕትኦም ብኣሜሪካን ሕቡራት ሃገራትን ናብ ዝርዝር ተደለይቲ ግብሪ ሽበራውያን ዝኣተዉ ኮይኖም ብዘይካ ገለ ውሕዳት መብዛሕትኦም ካብ ቀቢላ ፓሽትዮም እዚ ሓበሬታ ብወግዒ ዝገለፀ ገለ ሰዓታት ናይቲ ጣሊባን ዝበተኖ ኣብ ርእሲ ከተማ ካቡል ብማይ ደቂ ኣንስትዮ ዝርከብኦም ሰልፈኛታት ዝተካየደ ሰለማዊ ሰልፊ ብሓይሊ ድሕሪ ምብታን እዩ እዚ ሰለማዊ ሰልፊ ደቂ ኣንስትዮ መሰለን ክሕሎ ዝፅውዕ ኮይኑ ደቂ ኣንስትዮ ኣፍጋኒስታን ተመሊሰን ናብቲ ናይ ቀደም ደልሃመት ከምዘይኣትዋ ክገልፃ ድሕሪ ምፅናሓን ዝተካየደ እዩ ሓደ ካብ ላዕለዎት መስረቲ ጣሊባን ዝኾነ ሙላ መሓመድ ሓሰን ቀዳይ ሚኒስተር ሓድሽ መንግስትን ኮይኑ ክቁፀርን ከሎም ሙላ ዓብደልቃኒ በረዳር ድማ ምክትሉ ኮይኑ ተሸይምሎም ሙላ ዓብደልቃኒ ኣብ መጀመርያ መንግስቲ ጣሊባን ካብ 1996 ኣትሒዙ ኣገዳሲ ቦታ ዝነበሮም ሓደ ካብ ወሰንቲ ኣባላት ትጉጅለዩ ጣሊባን ኣብ በረኻታት ኣብ ዝነበረሉ እዋን ወሳኒ ስራሓት ናይ ዝጉጅለ ዝሰርሕ ዝነበረ ሰብ እውን እዩ ወዱ ነቲ ቅድሚ ጣሊባን ዝነበረ ምንቅስቓስ ሙጃሂዲን መራሒ ዝነበረ መራሒ ፍሉይ ሓይሊ ሃቃኒ ዝኾነ ወዲ 48 ዓመት ጀላለዲን ሃቃኒ ሚኒስተር ጉዳያት ወፃኢ ብምዃን ቦታ ሒዞም ካብ ዘለዎ ሒደት ንኣሽቱ ወለዶ እዩ ካልእ መንእሰይ ወዲ 30 ዓመት ማውላዊ መሓመድ ያዕቁብ ወዱ ንመራሒ ጣሊባን ነበር ሙላ ዑመር ድማ ኣዛዝ ሰራዊት ኮይኑ ተሸይሙሎም ክቡራት ተኸታተልቲ መደብና ንሎም ዕለት ዘዳለናዮ ዜናዊ መሰናዶታ ዝተኸታተልኩም ሞይ ነይሩ ሰላም